ደጋጊምኪ ድመቒ ከም ሓቂ። ስም ምስ ኣደይን ምንኣስ ሓፍተይን ኣብ ሓንቲ ንእሽቶ ከተማ እየ ዝነብር ነይረ። ናይ ዩኒቨርሲቲ ራብዓይ ዓመት ተምሃሪት ሜዲሲን እንከለኹ፣ ኣቦይ ብሃንደበታዊ ሕማም ምስ ዓረፈ፣ ህይወት እናኸበደትና እኳ እንተኸደት፣ ብሓንሳብ ምስ ሓብተይን ኣደይን ኣበርቲዕና ብምጽዓር ግና ዝደለናዮ ይሰኣናን። ከም በኹሪ ውላድ መጠን ናይ ዩኒቨርሲቲ ትምህርተይ ኣቋሪጸ ክንድኡ እኳ እንተዘይኮንኩ፣ ናይ ኣቦይ ሓላፍነት ተቐቢለ ህይወት ገዛና ክቐጽል ነይርኒ። እዚ ትብሎ ዝረአ ብዙሕ ሃብቲ ኣይነበረናን። ግና ኸኣ ከም ስድራ ቤት ንሓድሕድና ፍቕሪ ነይርና። ብሰላም ምስታ እንኮ ምንኣስ ሓፍተይ ክንዮ ኣሕዋት ከም መሓዙት ኢና ንተሓባብኦ ጉዳይ ኣይነበረናን። ኣብ ሓደ ዕዳጋ ማእኸል ኣብ ዝርከብ ናይ ኣቑሑት ገዛ መሸጢ ድኳን እየ ዝሰርሕ ነይረ። እቲ ስራሕ ንዓይ ደስ ኢልኒ ዝሰርሖ እኳ እንተዘይነበረ፣ ወጻኢታት ገዛና ንምኽፋል ግን ይሕግዘኒ ስለ ዝነበረ ክቕጽሎ ነይርኒ። መብዛሕትኡ ምሸት ደኺመ ናብ ገዛ እመጽእ ነይረ። ግና ምስ ሰሊና ሓፍተይ ድራር እንዳሰርሐት እንክነዕልል፣ ጌና ድኻመይ ረሲዐ ይስሕቕ፣ ደስ ይብለኒ ነይሩ። ሓደ ሰንበት ድሕሪ ቀትሪ ናይ ሓንቲ ጓል ሓወቦይ መርዓ ስለ ዝነበረ ግድን ክኸድ ነይርኒ። እቲ ንጓል ሓወቦይ ዝተመርዓወ ሰብኣይ ሃብታም ዲያስፖራ እዩ ነይሩ። ምሉእ ወጻኢታት ባዕሉ ሸፊንዎ፣ እቲ መርዓ ኣብ ሓደ ብባንድን ሙዚቃን ብዕምበባታት ካልእ መጸበቕን ዝተሸለመ ዓቢ ኣዳራሽ እዩ ነይሩ። ኩሎም ዕዱማት ጽቡቕ ተኸዲኖም እንዳሳዕስዑ፣ ፍሽኽ እናበሉን ጥዑም መግቢ እንዳስተማቐሩን ደስ ዝብል ወጅሃት ነይርዎም። ኣነ ሓድሽ ክገዝእ ስለ ዘይደለኹ፣ ኣደይ ንኸስተኻኽለሉ ዝሓገዘትኒ ደሓን ዝኾነ ጥልፊ ክዳን እየ ተኸዲነ ነይረ። እወ፣ እቲ ክዳን ሓድሽ ኣይነበረን። ኣባይ ግና ጽቡቕ ኮይኑ ይስምዐኒ ነይሩ። ኣብቲ ናይ መርዓውትን ዓርኪ መርዓውትን መድረኽ ኮፍ ኢለ ምስ መሓዙተይ እንዳዕለልኩ ከለኹ፣ ካብቶም ዓርኪ መርዓውቲ ንሓደ ወዲ ሱቕ ኢለ ዝተባሃልኩሉ። እቲ ወዲ ነዊሕ፣ ጸሊም፣ ዕቱብ ገጽ ዝነበሮ እዩ። ስሕት ኢሉ እኳ ኣይስሕቕን ኣይስዕስዕን፣ ሱቕ ኢሉ ጥራይ ኮፍ ኢሉ ንኹሉ ሰብ እናጠመተ፣ ሓደ ሓደ ግዜ ድማ ናባይ ክጥምት ዓይኒ ንዓይኒ ንራኸብ ነይርና። ኣነ ሓፊረ ኣዒንተይ ካብኡ ዘልዕል እምበር፣ ንሱስ ትኩር ኢሉ እዩ ዝጥምተኒ ነይሩ። ተመሊሰ ናብኡ እንክጥምት እውን ናባይ እንዳጠመተ ይረኽቦ ነይረ። እዚ ሃዋህው ዝገርም ኮይኑ ተሰሚዐኒ ነይሩ። ምስ ሓደ ሰብ ወላ ምስቲ መርዓዊ እውን ስለ ዘይተዛረበ፣ ምናልባት ሓፋር ክኸውን ይኽእል ኢለ ሓሲበ። ንኻልእ ሸነኽ ጠሚተ ብዛዕባኡ ክርስዖ ፈተንኩ፣ ግን ኣይከኣልኩን ነይረ። ኣብ ነፍሲ ወከፍ ናብኡ ቁልሕ ዝበልኩሉ ህሞት ድማ ንሱ ጌና ናባይ ይጥምት ነበረ። ኣብ እዋን መርዓ ምስ ደቂ ሓወይ፣ ምስ ሓፍተይ፣ ምስ ኣደይን ምስ ካልኦት ሰባት ሳዕሲዐ ነይረ። እስሕቕ እውን ነይረ። ስእሊ ይሰኣል፣ ኣዝየ ተዘናጊዐ ነይረ። እቲ ወዲ ግና ናብቲ ጓይላ ተሓዊሱ ኣይሳዕስዐን፣ ፍሽኽ እውን ኣይበለን። በቃ ክሳብ እታ መርዓ ዝውድኣ ኣብ ሓደ ወንበር ጸኒሑ ነይሩ። ድሕሪ ክልተ መዓልቲ፣ "ሰላም፣ ኣብ መርዓ ዝረኣኹኺ ወዲ፣ ከካፍለኪ ክንዘራረብ ንኽእል ዲና?" ዝብል ኣብ ቴሌፎነይ መልእኽቲ መጸኒ። ተቐበልኒ። ከመይ ምዃኑ ብቐጥታ እቲ ፍሉይ ወዲ ናብ ሓሳበይ እኳ እንተመጸ፣ ግን ተደናጊረ። "መን ኢኻ ንስኻ?" ኢለ ጸሓፍኩሉ። "ኣነ እየ እቲ ኣብ መርዓ ዝነበረ ፍሉይ ወዲ። ትጥምትዮ ዝነበርኪ። ኣዚኺ ጽብቕቲ ኢኺ። ተኸዲንክዮ ዝነበርኪ ክዳን ኣዝዩ ዘምሕረልኪ" ኢሉ መለሰለይ። ኣነ ድማ ብድፍረት እንዳተገረምኩ፣ ከመይ ኢሉ ቁጽሪ ቴሌፎነይ ከም ዝረኸበ ሓተትክዎ። ንሱ ድማ፣ "ንዮዲት ጓል ሓወቦኺ እየ ሓቲተያ። ክነዕልል ጸገም ከም ዘይብሉ ተስፋ እገብር" ኢሉ መለሰለይ። ዮዲት ጓል ሓወቦይ እታ ዝተመርዐወት ማለቱ እዩ ነይሩ። ምሳይ ብዕድመ መሳቱ ኢና ነይርና። ክልቴና ደቂ 26 ዓመት ነይርና። መሳቱ ስለ ዝኾንና ድዩ ወላ ኣይፈልጥን፣ ጥራይ ምስ ዮዲት ካብ ካልኦት ኣዝማደይ ብዝተፈልየ ጥቡቕ ዝምድና ኣለኒ። ዮዲት ቁጽሪ ቴሌፎነይ ትህቦ ወዲ ቁም ነገረኛ፣ ንዓይ ክኸውን ዝኽእል ሰብ ምዃኑ እኳ እንተፈለጥኩ ግን፣ እንታይ ኢለ ከም ዝምልሰሉ ኣይፈለጥኩን ነይረ። ክምልስ ኣለኒ ድዩ ኣይግብአንን ርግጸኛ ኣይነበርኩን። ግና ነቲ ወዲ ክፈልጦ ሃንቀውታ ነይርኒ። "ሕራይ፣ ጸገም የለን፣ ክንላለ ንኽእል ኢና" ኢለ ድማ መልሲ ጸሓፍኩሉ። ናይ ፍቕሪ ህይወተይ ከምዚ እዩ ጀሚሩ። እቲ ፍሉይ ዝመስለኒ ክፈልጦ ዝተሃንቀኽዎ ወዲ ኣኽሊሉ ይበሃል። ወዲ 31 ዓመት ምዃኑ፣ ኣብ ሓደ ቤት ጽሕፈት ዝሰርሕ ምዃኑ ገሊጹ፣ ኣብቲ ከተማ በይኑ ከም ዝነብርን ብዙሓት ናይ ቀረባ ኣዕሩኽ ከም ዘይብሉን እውን ወሲኹ ገሊጹለይ ነይሩ። ምስ ኣኽሊሉ ዳርጋ መዓልታዊ ብኣካል እናተራኸብና እውን ብቴሌፎን ክነዕልል ጀመርና። ንግሆን ምሸትን መልእኽቲ ክሰደለይ ነይሩ። ብዛዕባ መዓልተይ፣ ትምኒተይ፣ ዝፈትዎ መግቢ፣ ዋላ እውን ዝፈትዎ ፊልም ይሓተኒ ነይሩ። ንሱ ብደገ ክረአ ከሎ እዩ ዘፍርሕ ነይሩ እምበር፣ ምስ ቀረብክዎ ዕላሉ ምቁር፣ ሕያዋይ፣ ሓጎስ ክስምዓኒ ዝገብር ዓይነት ወዲ እዩ ነይሩ። ቅድሚ ሕጂ ኣብ ፍቕራዊ ዝምድና ክጥሕል መደበይ ስለ ዘይነበረ፣ ምስ ዝኾነ ወዲ ነዊሕ ዝጸንሐ ምቅርራብ ገይረ ኣይፈልጥን ነይረ። ምስ ኣኽሊሉ ግና ኣዝየ ርሒቐ ዝኸድኩ መስለኒ። መቢተይ እንዳበለ ብናይ ባዕሉ ቅጽል ሽም ይጽውዐኒ ነይሩ። መልእኽቱ ምስ ረኣኹ ፍሽኽ ክብል ጀመርኩ። ቃላቱ ምስ ሰማዕኩ ልበይ ዝሞቖ ኮይኑ ክስምዐኒ ጀመረ። ኣብ ሳልሳይ ወርሒ ርክብና ድማ፣ "መቢተይ፣ ኣነ ክምርዓወኪ እየ ዝደሊ። ኣብ መጻኢ እየ ዝርእየኪ" ኢሉ ኣኽሊሉ ኣዝዩ ዘገርም ቴክስት ሰዲድለይ ነይሩ። እንታይ ከም ዝብል ኣይፈለጥኩን። ሒደት ኣዋርሕ ጥራይ ኢና ኣዕሊልና ነይርና። ደሓር ከኣ፣ "ቅድሚ የፍቅረኪየስ ክምርዓወኪ እየ ዝደሊ ይበሃል ድዩ ኮይኑ?" እንዳበልኩ ምስ ገዛእ ርእሰይ ክዘራረብ ደንጉየ። "ግን እኮ ብልክዕ ኣይትፈልጠንን ኢኻ ኣኽሊሉ፣ ከመይ ስለ መርዓ ትሓስብ?" ኢለ ጽሒፈ መለስኩሉ። ንሱ ድማ፣ "እንታይ ከም ዝስምዓኒ እፈልጥ እየ፣ ውሽጠይ ዝብለኒ ንሱ እዩ" ኢሉ መለሰለይ። ኣንቢበ ግን መልሲ ኣይሃብክዎን ነይረ። ድሕሪኡ፣ "ሓያል ነገር ይስምዓኒ ኣሎ፣ ንሱ ድማ ክስእነኪ ዘይምድላየይ እዩ። በጃኺ ሕራይ በልኒ መቢተይ" ኢሉ ደጊሙ ጸሓፈለይ። ሕጂ እውን ኣንቢበ ኣይመለስኩሉን ነይረ። ሽዑ መዓልቲ ክሳብ ምሸት ስቕ ኢለ ጸኒሐ ነይረ። ብዛዕባ ኣኽሊሉ ንኣደይ ክነግራ፣ ንሳ ድማ፣ "መብርሂት ጓለይ፣ እወ፣ ክትምርዓውለይ፣ ክትወልድለይ፣ ክትዘምድለይ እየ ዝደሊ። ግን ተጠንቀቒ፣ ገለ ሰባት ጥዑም ነገራት ይዛረቡ እምበር ጥዑማት ኣይኮኑን እዮም። ግዜ ወሲድኪ ሕሰብሉ" ኢላትኒ ነይራ። ኣኽሊሉ ብቓላቱ ፍሉይ ስምዒት ከም ዝስምዐኒ ገይሩኒ ነይሩ። ከምቲ ንሱ ገይሩ ዝጥምተኒ ወዲ ኣይነበረን። ቅድሚ ሕጂ ከምቲ ናቱ ገይሩ ዝጽውዓኒ ወዲ ኣይነበረን። ኣገዳሲት ከም ዝኾንኩ ኮይኑ ከም ዝስምዓኒ ገይሩ ነይሩ። ሓንቲ ጓል ካብ ሓደ ወዲ ካብዚ ንላዕሊ እንታይ ትደሊ? ኢለ ግዜ ወሲደ ክሓስብ ኣብ መንጎ ከይከስሮ ፈሪሐ። ድሕሪ ናይ ክልተ ሰሙን ናይ መልእኽቲ ጥራይ ምልክት ድማ፣ "ሕራይ፣ ክምርዓወካ ኣኽሊሉ ሓወይ" በልክዎ። ኣኽሊሉ ደዊሉ ድማ፣ "እቲ ናይ ዓለም ሕጉስ ሰብ ጌርክኒ፣ ንዘለኣለም ድማ ክንከባኸበኪ እየ መቢተይ" በለኒ። መርዓና ከም ናይ ጓል ሓወይ ኣብ ዓቢ ኣዳራሽ ኣይኮነን ነይሩ። ኣብ ንእሽቶ ዳስ ናይ ቀረባ ቤተሰብን ውሑዳት ኣዕሩኽትን ጥራይ ዝተረኸብሉ እዩ ነይሩ። ክልቴና ባህላዊ ናይ ሓበሻ ክዳን ተኸዲንና ነይርና። ኣኽሊሉ ናባይ ጠሚቱ ሙሉእ ግዜ ፍሽኽ እናበለ ነይሩ። ፍጹም ሰብኣይ ከም ዝረኸብኩ ኣሚነ ነይረ። ኣብቲ ከተማ ኣብ ሓንቲ ንእሽቶ ኣፓርትመንት ኢና ሓዳርና ጀሚርናዮ ነይርና። እቲ ናይ ገዛ ስራሕ ንምንኣስ ሓብተይ ኣረኪበ ኣብ ገዛ እውዕል ነይረ። ኣኽሊሉ ድማ እቲ ዝሰርሖ ንኽልቴና ከም ዘንብረናን ኣብ ገዛይ ጸኒሐ ከም ንግስቲ ገይሩ ከም ዝሕዘንን ገሊጽለይ ነይሩ። መጀመርታ ኩሉ ከም ሕልሚ ኮይኑ ተሰሚዑኒ ነይሩ። ሓዳር ከምዚ ምቁር ድዩ ኢለ ክሓስብ ዝደምደምኩ እየ ኮይነ ነይረ። ዳርጋ ዕለታዊ ዕምበባ የምጽኣለይ። ናብ ናእሽቱ ካፈታት ኣብቲ መናፈሻ ንእግረ መጓዓዝን ወስደኒ። ኢደይ ሒዙ ጥዑም ነገራት ይነግረኒ ነይሩ። "ናይ ህይወተይ ብርሃን ንስኺ ኢኺ" እብለኒ እውን ነይሩ። ንሓደ ርብዒ ወርሒ ህይወት ጽብቕቲ ኮይና ቀጺላ ነይራ። ምግቢ የዳሉ። እታ ንእሽቶ ገዛና ብልስሉስ መብራህትን ፍሬም ስእልን ሰሊመያ ነይረ። ምሸት ምሸት ሰብኣየይ ናብ ገዛ ክመጽእ ብናፍቖት እጽበ ነይረ። ኣኽሊሉ ጥራይ ኢዱ ናብ ገዛ ይመጽእ ነይሩ። ሓደ ሓደ ግዜ ኬክ የምጽኣለይ ነይሩ። ሓደ ሓደ ግዜ ከም ሽምዓ ወይ ዝፈትዎ ከም ቸኮላታ ዝኣመሰሉ ንእሽቶ ህያባት ሒዙ ይመጽእ ነይሩ። ብሓባር ድራር ንበልዕ፣ ነዕልልን ንስሕቕን ነይርና። ዕድለኛ ኮይኑ ተሰሚዑኒ። ምናልባት እቲ ሓቀኛ ፍቕሪ ከምዚ ክኸውን ይኽእል እዩ ኢለ ንነብሰይ ነጊረያ። ግና ደሓር ነገራት ክቀያየሩ ጀመሩ። ብሓደ ግዜ ኣይኮነን፣ ግን ቀስ ብቐስ። መጀመርያ ኣኽሊሉ እቲ ንደገ ማለት ናብ ካፈ ወይ መናፈሻ ሒዝኒ ዝወጽእ ዝነበረ ክሃስስ ጀመረ። ቀጺሉ እቲ ህያብ ሒዝዎ ዝመጽእ ዝነበረ ክተርፍ ጀመረ። ጸኒሑ እውን ኣብ እዋን ድራር ዘዕልለኒ ዝነበረ ምቁር ዕላል እንዳጠፍአ ክኸይድ ተራእየኒ። ፍቕሪ ይሃስስ ድዩ? ኢለ ንገዛእ ርእሰይ ሓቲተ፣ ፍርሒ ክስምዓኒ ጀሚሩ ነበረ። ሓደ ምሸት ኣኽሊሉ ኣብ ሶፋ ኮፍ ኢሉ ምስ ቴሌፎኑ ፍሽኽ እናበለ ረኣኽዎ። ብቕልጡፍ ይጸሓሓፍ ነበረ። ኣነ ድማ፣ "ምስ መን ኢኻ ትጸሓሓፍ ዘለኻ ፍትወይ?" ኢለ ፍሽኽ እናበልኩ ከም ወትሩ ዘርእየኒ መሲልኒ ብጎኑ ኮፍ በልኩ። ግን ኣኽሊሉ ቅልጥፍ ኢሉ፣ "ካብ ስራሕ ምስ ሓደ ዓርከይ እየ" ኢሉ ቴሌፎኑ ኣብ ጅቡኡ ኣእትይዋ። ድሕሪኡ ቴሌቪዥን ወሊዑ ሓቒፉኒ። ክኣምኖ ስለ ዝደለኹ ደጊመ ኣይሓተትክዎን። ኣብተን ዝቐጸላ ሒደት ሰሙናት ግን ደንጉዩ ናብ ገዛ ክምለስ ጀመረ። "ስራሕ ቢዚ ኮይነ" ኢሉ ይገልጸለይ ነይሩ። ካብ ስራሕ ደንጉዩ ምምጽኡ ጥራይ እንተዝኸውን ብስራሕ ትሑዝ ብምዃኑ ዝገልጸለይ ምስ ኣመንክዎ ነይረ። ግና ኣብ ድራር ምሳይ ኮፍ ኣይብልን። ዳርጋ ናባይ ኣይጥምትን። ቴሌፎኑ ኩሉ ግዜ ኣብ ኢዱ ወይ ኣብ ጅቡኡ እያ ነይራ። ከም ቀደሙ ዝኾነ ክርእየላ ኣይህበንን ወይ ስሕት ኢሉ ገዲፍዋ ኣይፈልጥን ነይሩ። ሓደ ለይቲ ድሕሪ ፍርቂ ለይቲ ናብ ገዝኡ መጸ። ዝፈትዎ መግቢ ሰሪሐ ክጽበዮ ጸኒሐ ነይረ። ግን ኣኽሊሉ ኣብ ክንዲ ስለ ዘጸበየኒ ይቕረታ ምሕታት፣ "ስራሕ ትሑዝ እየ ምሽ ኢለኪ ሓቀይ? ንምንታይ ኢኺ ከምዚ ትዋስኢ ዘለኺ?" ኢሉ ደሓር ብሓይሊ ቃል ተዛረበኒ። ናብ መደቀሲኡ ድማ ከደ። ኣብ ኣፍ ልበይ ከም ዝተወጋእኹ ኮይኑ ተሰምዐኒ። ነቲ ኣብ ውሽጠይ ዝነበረ ጭንቀት ክርስዖ ፈቲነ ነይረ። ምናልባት ኣዝየ ሕንቅቕቲ ይኸውን ኣለኹ ኢለ ንነብሰይ ሓቲተያ። ምናልባት ሓቂ እዩ፣ ስራሕ ስለ ዝበዝሖ እዩ ጸርጸር ዝብል ዘሎ ኢለ ነገራት ክመሓየሽ ተስፋ ገይረ ነይረ። ኣብ ውሽጠይ ግን ሓደ ነገር ቅኑዕ ዘይኮነ ኮይኑ እስምዐኒ ነይሩ። ሓደ ምሸት ካብ ስራሕ ምስ ተመለስኩ ሻወር ክወስድ ኣተወ። ቴሌፎኑ ኣብ ናይ ሳሎን ጣውላ ገዲፍዋ ነይሩ። መኽፈቲ ኣይቀየሮን፣ ግና ምስ ከፈትኩዋ ንሓጺር እዋን ኮፍ ኢለ ተኲረ ስክሪን ጥራይ ይጥምት ነይረ። ዋላ እኳ ክፍትሽ እንተዘይደለኹ ግን ከኣ ፈተሽኩ። መጀመርታ ኣብ መሰጅ ኣተኹ። ኣብኡ ድማ ምስ ቤቱ ትበሃል ዝተጸሓሓፎ ረኣኹ። እቲ ዝጸሓፎ መልእኽቲ ጥዑም፣ ኣዝዩ ሮማንቲክ እዩ ነይሩ። "ምሸት ምሸት እንክድቅስ ሓሳበይ ንስኺ ኢኺ። ምትንኻፍና ኣዝየ ናፊቐዮ ኣለኹ። ንዓይ ኩልንትናይ ኢኺ" ዝብልን ካልእ ብዙሕ እዩ ጽሒፍላ ነይሩ። ግና ኣነ ካብዚ ንላዕሊ ከንብብ ኣይደለኹን ነይረ። ኣዒንተይ ብንብዓት እናተቓጸላ፣ ጎረሮይ ካብ ሕርቃን ዝተላዕለ እንዳሐመኒ፣ እውይ ክብል ከጉርዕ ሓሲበ ነይረ። ብሓንሳብ ዝተሰኣልዎ ስእልታት እውን ነይሩ። ኣብ መኪና ሰልፊ ፍሽኽ ኢሎም፣ ንሳ ኢዳ ኣብ መንኮቡ ገይራ፣ ካልእ ብዙሕን። ኣብ ትሕተይ ዝነበረ መሬት ዝጠፍአ ኮይኑ ተሰምዐኒ። ከምቲ ንዓኣ ብቴክስት ዝገለጸላ ንዓይ ነጊርኒ ካብ ዘይፈልጥ ነዊሕ ኮይኑ። ከምቲ ኣብተን ስእልታት ዝጥምታ ዝነበረ ፍሽኽታ ንዓይ ካብ ዘየርእየኒ ነዊሕ ኮይኑ። ኣኽሊሉ ካብ መሕጸቢ ነብሱ ወጺኡ ኣብ ኢደይ ዝነበረት ቴሌፎን ምስ ረኣየ ዝሰንበደ መስል ደው ኢሉ ረኣየኒ። ኣነ ድማ ካብ ኮፍ ዝበልኩሉ ተንሲኤ፣ "ቤቲ መን እያ?" ኢለ ብዝተኻእለኒ መጠን ድምጸይ ኣለስልስ ኣቢለ ሓተትክዎ። ኣብ መጀመርታ ኣኽሊሉ ኣይተዛረበን። ከም ሕስብ ኣቢሉ፣ "ከምቲ ዝሓሰብክዮ ኣይኮነን መቢተይ" ኢሉ ገጹ ምስግን ገይሩ ከመኽንየለይ ፈተነ። እንታይ ምዃኑ ግን ድሮ ፈሊጠ ስለ ዝነበርኩ፣ ድሕሪ ደጊም ልበይ ብናቱ ቃላት ዝህመል ዕዉር ኣይነበረን። እታ ቴሌፎን ኣብ ኢደይ ሒዘ ኣብ ወሰን ሶፋ ኮፍ ኢለ፣ ንሱ እውን ሰላሕ ኢሉ መጺኡ ኣብ ፊተይ ኮፍ በለ። ኩሉ ኣካላተይ ይንቀጥቀጥ ነበረ። ኣፈይ ነቒጹ፣ ልበይ ድማ ከቢድ ነበረ። ኣነ ድማ ጠመትክዎ። ገጹ ፍሕሽው ኢሉ ነበረ። ስግኣት ዝነበሮ መስል፣ ግና ናይ ይቕረታ ኣይነበረን። ኣሚነካ ነይረ፣ ይኣምነካ ነይረ። ንስኺ እታ ናተይ ሓንቲ እንኮ ኢኺ ኢልካኒ ነይርካ። ስለምንታይ ሓሲኻኒ? ኢለ ነባዕኹ። ኣኽሊሉ ንኻልእ ሸነኽ እንዳጠመተ፣ ተጋግየ መቢተይ፣ በጃኺ። እቲ ዝረኣኽዮ ወላ ሓንቲ ትርጉም ኣይነበሮን፣ በለኒ ምስክን ኢሉ። ወላ ሓንቲ ማለት ኣይነበረን። ብኹልንትናይ ኢልካያ። ምስኣ ስእሊ ተላዒልካ። መዓልታዊ መልእኽቲ ሰዲድካላ። እቲ ናተይ ጥራይ ዝመስለኒ ፍቕሪ ሂብካያ። እዚ ማለት ወላ ሓንቲ ኣይነበረን ንዓኻ ማለት ድዩ? ኢለ ጨደርኩ። ኣኽሊሉ ናባይ ቀሪቡ ተንበርኪኹ፣ ይቕረታ መቢተይ፣ በጃኺ ይቕረ በልለይ። ድሕሪ ሕጂ ምስኣ ምዝርራብ ከቋርጽ እየ። ቃል እኣትወልኪ ኣለኹ፣ ኢሉ ኢደይ ስሒቡ ምስ ጠቕዐ፣ ተወሳኺ ሓንቲ ዕድል ሃብኒ፣ ከመሓይሽ እየ መቢተይ፣ ኢሉ ዝጠቕዐሉ ኢደይ ክስዕም እንክብል ኣስደድክዎ። ተንሲኤ ናብ መደቀሲ ክፍለይ ብምኻድ ማዕጾ ዓጸኽዎ። መሉእ ለይቲ ክነብዕ ዳርጋ ኣይደቀስኩን። እቲ ዝስምዓኒ ዝነበረ ቃንዛ ካብቲ ቅድሚ ሕጂ ዝስምዓኒ ዝነበረ ዝገደደ እዩ ነይሩ። ብዛዕባ እቶም መልእኽትታት፣ ብዛዕባ እቶም ስእልታት፣ ብዛዕባ እቲ ንዓይ ፈጺሙ ዘይነበረ ፍሽኽትኡ እናሓሰብኩ ክነብዕ ቀጸልኩ። ንግሆ ቀስ ኢለ ክዳውንተይ ዓሺገ ኩሉ ኣይወሰድክዎን። እቲ ዘድልየኒ ጥራይ። ካብቲ ገዛና ወጺኤ ብታክሲ ናብ ገዛ ወለደይ ኣምራሕኩ። ሰሊና ሓፍተይ ማዕጾ ከፈተትለይ። ብጽቡቕ ከም ዘይመጻኹ ካብ ገጸይ ተረዲኣ ግዲ ድሕሪ ሰላምታ ስቕ ኢላ ቦርሳይ ተቐበለትኒ። ኣደይ ግና ምስ ረኣየትኒ ጌና ከይሰዓመትኒ፣ "መብርሂት ጓለይ፣ እንታይ ኣጋጢሙ?" በለትኒ ዝሰንበደት ትመስል። ኣጥቢቐ ሓቒፈያ። ኣብ ውሽጠይ ከጽንሖ ስለ ዘይከኣልኩ ክበኪ ጀመርኩ። ኩሉ ብዝርዝር ከይገለጽኩ ድማ ንዝተወሰነ ግዜ ኣብዚ ክጸንሕ ኣለኒ በልክዋ። ንዝቐጸለ ሒደት መዓልታት ብዙሕ ኣይተዛረብኩን። ብዛዕባ ኩሉ እናሓሰብኩ ኣብቲ ናይ ቀደም መደቀሲ ክፍለይ ጸናሕኩ። ኣዒንተይ ኣብ ዝዓጽወሉ ህሞት እቶም መልእኽትታት፣ እተን ስእልታትን ይረኣየኒ ነይሩ። ሰሊና ሓፍተይ ከተስሕቐኒ እኳ እንተፈተነት፣ ከም ቀደም ፍሽኽ ክብል ግን ኣይተሰምዐንን። ኣኽሊሉ ናብ ገዛና ክመላለስ ጀመረ። መዓልታዊ ይድውለለይ። መልእኽትታት ብቐጻሊ እንዳሰደደ ክምለስ ይልምነኒ ነይሩ። ቁጽሪ ቴሌፎን ቤቱ ከም ዝደምሰሶ ሓቢሩ፣ ብዘይ ብኣይ ህይወቱ ትርጉም ከም ዘይብሉ እውን ይገልጸለይ ነይሩ። ድሕሪ ሓደ ሰሙን ኣደይ ምሳይ ኣብ ሶፋ ኮፍ ኢላ፣ ሰሊና ሓፍተይ ቡን እንዳፍልሐት ከኣ፣ ኣደይ፣ "መብርሂት ጓለይ፣ ባዕልኺ ክሳብ ትነግርኒ ኢለ ስቕ ኢለኪ ቀንየ እምበር፣ ዝቐሰንኩ ከይመስለኪ። እንታይ ኣጋጢሙ?" ኢላ ህድእ ኢላ ሓተተትኒ። ናብ ፍንጃለይ ንታሕቲ እናጠመትኩ፣ "ኣኽሊሉ ምስ ካልእ ጓል ይራኸብ እዩ። ናይ ፍቕሪ መልእኽቲ ጽሕፈላ። ሕጂ እንክሓስቦ ድማ ቅድሚ ምሳይ ምምርዓው ኣትሒዞም ብሓባር እዮም ነይሮም። ምስ ተመርዓና እውን ደው ከብሎ ኣይከኣለን" ኢለ እቲ ፍንጃል ንሓፍተይ ኣቐበልክዋ። ኣደይ ትንፋስ ውስድ ኣቢላ፣ "ርግጸኛ ዲኺ?" በለትኒ። "እቲ መልእኽትታት፣ እቲ ስእሊ ብዓይነይ ርእየዮ ኣደይ። ባዕሉ እውን ጥፍኣቱ ኣሚኑ ይቕረታ ኢልኒ። ዝገብሮ ግን ክርስዓሉ ኣይክእልን እየ" ኢለ ከም ኩርፍፍ በልኩ። ኣደይ ኢዳ ሒዛ፣ "ሓዳር ከቢድ ይፈልጥ እየ፣ ግና ብዛዕባ መጻኢ ክትሓስቢ ኣለኪ። ሕጂ እንታይ እዩ ዘሎ ሓሳብኪ? ኣብ ሓዳር ክትጸንሒ ዲኺ ትደልዪ ወይስ ክትፋትሒ ኢኺ ትደልዪ?" ብምባል ህድእ ኢላ ሓተተትኒ። "ገና ኣይፈልጥን እየ" በልኩ፣ ኩሉ ሕውስውስ ኢልኒ ስለ ዝነበረ። ኣደይ እንታይ ክገብር ከም ዘለኒ ኣይነገረትንን ነይራ። "ዝኾነ ውሳነ ምስ ትውስኒ ኣብ ጎንኺ እየ" ኢላ ድጋፋ ገሊጻትለይ ጥራይ። ኣብቲ ሰሙን ንመወዳእታ ኣኽሊሉ ናብ ገዛና መጸ። ክርእዮ ኣይደለኹን ነይረ፣ ግና ሰሊና ሓፍተይ መጺኣ ጸወዐትኒ። ቀስ ኢለ ናብ ሳሎን እንክመጽእ፣ ኣኽሊሉ ምስ ኣደይ ከዕልል ጸኒሑ ንዓይ ምስ ረኣየ ደው በለ። ኣብ ኢዱ ንእሽቶ ቦርሳ ሒዙ እንክረአ ብድሕረይ ዝጠዓሞ ኣይመስልን ነይሩ። እቲ ቦርሳ እናሃበኒ፣ "ገለ ነገር ኣምጺኤልኪ ኣለኹ መቢተይ" በለኒ። ኣነ ምስ ተቐበልክዎ ኣይከፈትክዎን። ስቕ ምስ በልኩ ብጎኒ ኣደይ ኮፍ በልኩ። "በጃኺ መቢተይ፣ የፍቅረኪ እየ። ነቲ ዘበላሸኽዎ ከዐሪ እየ ዝደሊ። ደጊመ ክፍትን፣ ንዕናይ ናብ ገዛና" ኢሉ ኣኽሊሉ ኮፍ ከይበለ ተማሕጸነኒ። ኣነ ድማ ጠመትክዎ። ቅድሚ ሕጂ ጥዑም ቃላት ዝዛረበኒ ሰብ፣ ፍሉይ ስምዒት ዝፈጥረለይ ሰብ፣ ግን ከኣ እቲ ዝሓሰዎ ሰብኣይ እውን እዩ ነይሩ። ወላ ሓንቲ ኣይበልኩን። በቃ ናብ ኣደይ ጠመትኩ። ኣደይ ብልስሉስ ድምጺ፣ "ሓደ ሓደ ግዜ ሰባት ይጋገዩ እዮም። ካብ ጌግኡ ዝመሃር ድማ ዓብዪ ሰብ እዩ። ተጋግየ ነይረ፣ ግን ክእረም እየ ካብ በለ ኺዲ ናብ ገዛኺ ተመለሲ ጓለይ። ጌጋ እኮ መፋጥርትና እዩ" ኢላ በቃ ክትፋነወኒ ወዲኣ ካብ ኮፍ ዝበለትሉ ተንስአት። ወላ ንሓጺር እዋን ይኹን ብዛዕባ እቲ ጽቡቕ ግዜ ሓሰብኩ። ማለት ብዛዕባ እቲ ምጉዓዝ፣ እቲ ድራር፣ እቲ ሰሓቕ፣ እቲ ናይ ሽዑ ዓይነት ሰብኣይ ክምለስ እየ ዝደሊ ነይረ። ሓዳረይ ክሃንጽ እየ ዝደሊ ነይረ። ብተወሳኺ እውን ቀልጢፈ ሓዳረይ እንተገዲፈዮ ሰባት ከመይ ከም ዝዛረቡ ሓሰብኩ። ስለዚ ድማ ናብ ሓዳረይ ክምለስ ተሰማማዕኩ። "ሓንቲ ናይ መወዳእታ ዕድል ኣኽሊሉ፣ ደጊምካ ልበይ ከይትሰብሮ በጃኻ" ኢለ ከይደ ተሓቖፍክዎ። ሰሊና ሓፍተይ እንክትሕጎስ፣ ኣደይ ድማ "እዚኣ እንድየ ዝበልኩ" ኢላ ተዋዘየት። ኣኽሊሉ ኣብ ቅድሚ ኣደይን ሰሊና ሓፍተይን፣ "ድሕሪ ሕጂ ፈጺመ ከም ዘይጎድኣክን ፈጺመ ከም ዘይክሕደክን ቃል እኣቱ ኣለኹ" በለኒ። ናብቲ ገዛና ምስ ተመለስና፣ ካብ ስራሕ ከየምሰየ ናብ ገዝኡ ክመጽእ ጀመረ። ግዜን ኣቓልቦን ክህበኒ ጀሚሩ ነይሩ። ንሱ ድማ፣ "ዕድለኛ እየ ንዓኺ ምርካበይ" ይብለኒ ነይሩ። ሕጂ እውን የቕሽሸኒ ከም ዘሎ ክኣምኖ ደለኹ። ሕጂ እውን የሽክዐኒ ከም ዘየሎ ክኣምኖ ደለኹ። ህይወትና ዳግማይ ክንሃንጽ ፈቲንና ነይርና። ነቲ ገዛና የጽርዮ፣ ዝፈትዎ መግቢ የዳልወሉ፣ እንደገና ድማ ብሓባር ፊልምታት ንርኢ ነይርና። ሓደ ምሸት ድራር ደገ ክንበልዕ ከይተረፈ ሓሳብ ኣቕሪብለይ ነይሩ። ምናልባት ናይ ብሓቂ ተቐይሩ ኣሎ ኢለ ሓሲበ ተሓጒሰ። ኣብ ውሽጠይ ግን ሓደ ነገር እውን ተቐይሩ ነይሩ። ከምቲ ቅድሚ ሕጂ ዝነበርኩዎ ካብ ልበይ ክስሕቕ ምሉእ ብምሉእ ክኣምኖ ኣይከኣልኩን ነይረ። ቴለፎኑ ድምጺ ብዝገበረት ቁጽሪ ኩሉ ግዜ ስግኣት ይስምዐኒ ነይሩ። ደንጉዩ ናብ ገዛ ዝመጸሉ እዋን ውሽጠይ ዛሕሊ ይስምዐኒ ነይሩ። ሕጂ እውን ቴለፎኑ ኣብ ሽቓቕ ከይተረፈ ብቐረባ ይሕዛ ነይሩ። ሓደ ምሸት ኣኽሊሉ ናብ ናይ ስራሕ ድራር ክኸይድ ከም ዘለዎ ሓቢሩ ተብተብ እንዳበለ ወጺኡ። ድሕሪ ፍርቂ ለይቲ ናብ ገዝኡ መጸ። ውሽጠይ እንዳተጨነቐ ኣብ ጥቓ ፍንስትራ ኮይነ ክሳብ ዝመጽእ ተጸብየዮ ነይረ። ምስ መጸ ሓንቲ ከይበለኒ ድራር ከይበልዐ ሓሊፉ ደቀሰ። ዝደኸመ መስል ነይሩ። ንጽባሒቱ ምሸት ኣስቤዛ ክገዝእ ኣብ ጥቓና ናብ ዝርከብ ሓደ ድኳን እንክኸይድ ናይ ኣኽሊሉ መኪና ኣብ ጥቓ እቲ ድኳን ጸግዒ ጽርግያ ሒዛ ደው ኢላ ረኣኽዋ። ኣብ ውሽጢ እታ መኪና ኣኽሊሉ በይኑ ኣይነበረን። ቤቲ ኣብ ጎኑ ኮፍ ኢላ ነይራ። ይስሕቑ ነይሮም። ጽንሕ ኢሎም ሰብ ረኣየና ከይበሉ ኣፍ ንኣፍ ክሰዓዓሙ ጌና እንክቀራረቡ ንምርኣይ ዓቕሚ ስለ ዘይነበረኒ ናብ ገዛይ ተመለስኩ። ልበይ መሊሱ ተሰብረ፣ ግና ሕጂ ኣይነባዕኹን ነይረ። ናብ ገዛይ ምስ በጻሕኹ እቲ ዘንቢል ደርብየ ኣብ ሓደ ሶፋ ኮፍ ምስ በልኩ፣ "ንምንታይ?" ኢለ ንገዛእ ርእሰይ ሓተትኩ። ፍቕረይ ከይበቐቕኩ ስለ ዝሃብክዎ፣ ብድንግልናይ ስለ ዝረኸበኒ፣ ኣነ ናይ ቀደም ኣፍቃሪ ስለ ዘይብለይ፣ ወይስ ምስ ካልእ ወዲ ስለ ዘይተደዋወልኩ እዩ ካልእ ሰበይቲ ደልዩ? ወይስ ኣወዳት ብነብሶም ብሓንቲ ዘይዓግቡ ስሱዓት ፍጥረት እዮም? ኣኽሊሉ ናብ ገዛ ምስ መጸ ኣይሓተትክዎን እውን ኣይበኸኹን። ምንም ከም ዘይገበረ መጺኡ ክስዕመንን ክብል ጥራይ ገጸይ ከላእኽዎ። ሽዑ፣ "ደሓን ዲኺ?" ኢሉ ኣብ ጎነይ ኮፍ በለ። ስቕ እንክብሎ፣ እንታይ ከም ዝኾንኩ ክነግሮ ብዙሕ ለመነኒ። ግና ኣነ መልሲ ኣይሃብክዎን ነይረ። ኣኽሊሉ እቲ ዝተደርበየ ጥርሑ ዘንቢል ምስ ረኣየ፣ ሕቡእ ግብሩ ከም ዝረኣኽዎ ገሚቱ ግዲ ከም ኣመሉ ክናሳሕ ክቕሽሸኒ ጀመረ። "መቢተይ፣ ይቕረታ፣ ስለምንታይ ከምዚ ከም ዝገብር ኣይፈልጥን እየ። ሕሉፍ ኢለ ክነግረኪ ኣይደለኹን ነይረ። እምበር ቤቲ ዓርከይ እያ ነይራ። ግና ምሳኺ እንክፋለጥ እውን ተባኢስና ኢና ነይርና። ምሳኺ ምስ ተመርዓኹ ኸኣ ናብ ህይወተይ ተመሊሳ መጺኣ። ይቕረታ ንኽገብረላ ለሚናትኒ። መቢተይ፣ ይቕረታ ግበርለይ። ድሕሪ ሕጂ ናብኣ ኣይምለስን። ንስኺ ኢኺ ዓለመይ። ከማኺ ገይረ የፍቅራን እየ" እንዳበለ ኣብ ባይታ እንክንብርከኽ ኣነ ኣይመለስኩሉን። ገዲፈዮ ናብ መደቀሲ ከይደ ብውሽጢ ዓጸኽዎ። ሽዑ ምሸት ክድቅስ ኣይከኣልኩን ነይረ። ኣብ ዓራት ንበይነይ ኮፍ ኢለ ብዛዕባ ህይወተይ ይሓስብ ነይረ። ብዛዕባ እታ ኣብቲ መርዓ ንኣኽሊሉ ኣብ ዝጠመትኩሉ ህሞት ትስዕስዕ ዝነበረት ብተስፋ ዝመልአት ኣነ ሓሰብኩ። ብዛዕባ እታ ንሓዳር ብዙሕ ዝኾነት ግን ናይ ኢዳ ዘይረኸበት ሰበይቲ ሓሰብኩ። ብዛዕባ መጻኢየይ ሓሰብኩ። እዚ ህይወተይ ክኸውን ከም ዘይክእል ፈሊጠ፣ ንጽባሒቱ ገስጊሰ እንደገና ምዕሻግ ጀመርኩ። ሕጂ ዘድልየኒ ጥራይ ዘይኮነስ፣ ኩሉ ክዳውንተይን ኣቑሑተይን ጠቕለልኩ። ኣኽሊሉ ድማ ስቕ ኢሉ ክዕዘበኒ ጸኒሑ፣ "ብሓቂ ገዲፍክኒ ክትከዲ ወሲንኪ?" ኢሉ ሓተተ። ማዕጾ ተደጊፉ ደው ኢሉ ነይሩ። ኣነ ድማ፣ "እወ" በልክዎ። "ግና የፍቅረኪ እየ" በለኒ። "ብጣዕሚ እምበር ተፍቅረኒ፣ ኣርኢኻኒ እኮ ፍቕርኻ ደኣ" ኢለ ቦርሳይ ሒዘ ሓሊፈዮ ወጺኤ ብታክሲ ናብ እንዳ ወለደይ ገዛ ከድኩ። ኣብ ገዛና ምስ ተመለስኩ ንኣደይ ሓቒፈ፣ "ድሕሪ ሕጂ በጃኺ ተመለሲ ከይትብልኒ፣ ኣይክእልን እየ" በልክዋ ክነብዕ እንዳበልኩ። ኮፍ ምስ በልና ኣደይ ሕቶታት ኣይሓተትንን ነይራ። ክሳብ ባዕለይ ዝዛረብ ግዜ ሂባትኒ ነይራ። ሽዑ ኩሉ ነገርክዋ። ብዛዕባ ዳግማይ ምስ ቤቲ ምርኣዩ፣ ብዛዕባ ድሕሪ ሕጂ ልበይ ወላ ሓንቲ ከም ዘይስምዐኒ ገሊጸላ። "መብርሂት ጓለይ፣ ኣዚኺ ንፍዕቲ ኢኺ። ብኣኺ ኣዝየ እየ ዝሕበን" ኢላ ኣደይ ኣተባብዐትኒ። ምስ ስድራይ ንዝተወሰነ ግዜ ጸናሕኩ። ሓፍተይ መሊሰ ክስሕቕ ሓጊዛትኒ ነይራ። ኣደይ እውን ንኸይጭነቕ ሓጊዛትኒ ነይራ። ሽዑ ድማ ኣብ ህይወተይ ዝዓበየ ውሳነ ዝወሰድኩ፣ ኣብ ኢደይ ፓስፖርት ሒዘ ኣብ ቅድሚ መስትያት ደው በልኩ። ዝፈተንኩዋ ሓዳር ምዃን ካብ ኣበየኒ፣ እንተነኣሰ ንኣደይን ሓፍተይን ጽቡቕ ናብራ ኢለ ኩሉ ገዲፈ ካብዛ ዓዲ ክወጽእ ተዳልየ ነይረ። ንኻልኣይ ግዜ ካብ ኣኽሊሉ ተፈልየ ምስ ኣደይን ሓፍተይን እንክጸንሕ፣ ባዶነት ግን ከኣ ህድኣት እውን ተሰሚዑኒ ነይሩ። ቃንዛ ረብሪብኒ፣ ተመሳሳሊ ሓሶት፣ ቅሽሻን ይቕረ ምብባልን ኣድኪምኒ ስለ ዝነበረ፣ ድሕሪ ደጊም ካብኡ ዝመጽእ መልእኽቲ ኣይተጸበኹን። ድሕሪ ደጊም ኣበይ ከም ዘሎን ምስ መን ከም ዘሎን ኣይሓሰብኩን። እቲ ካብ ዓዲ ብሕጋዊ መገዲ ምውጻእ ከም ዝተሳኽዐለይ እቲ ወኪል ሓበረኒ። ናብ ስዑዲ ዓረብ እዩ ነይሩ። ዋላ እኳ ቅድሚ ሕጂ ካብ ሃገረይ ወጺአ ዘይፈልጥ እንተነበርኩ፣ ኣብ ውሽጠይ ግን ገለ ኺዲ ኺዲ ዝብለኒ ዝደፍኣኒ ነገር ነይሩ። ንኣደይ ንወጻኢ ሃገር ከም ዝኸይድ ምስ ነገርኩዋ ኣይዓገተትንን። ኩሉ ብውሽጢ ገይራ ቅጥዕታተይ ክመልእን ሰነዳተይ ክእክብን ሓጊዛትኒ ነይራ። ሓፍተይ ምስ ነገርኩዋ ግን ኣዝዩ ተሰሚዕዋ በኸየት። "ክናፍቐኪ እየ" በለትኒ ኣብ ሕቑፈይ ኮይና። ንኣኽሊሉ ዝኾነ ነገር ክሓቶ ስለ ዘይደለኹ ክዳውንተይ፣ ቴሌፎነይ፣ ወላ እቲ ስልማት ወርቂ ሸይጠ ገንዘብ ኣዳልየ ነይረ። ቅድሚ ምኻደይ ሓንቲ መዓልቲ ኣኽሊሉ ናብ ገዛና መጸ። ንሱ ክመጽእ ከሎ ኣብ ብራንዳ ደው ኢለ ነይረ። ኣዝዩ ተጎሳቒሉ ዝኸፍኦ መስል ነይሩ። ንሓጺር እዋን እንዳጠመተኒ ስቕ በለ። ሽዑ "ገለ ነገር ክዛረበኪ ክእል ድየ መቢተይ?" በለኒ ክነብዕ እንዳበለ። ስቕ ኢለ ክሳብ ዝዛረብ ተጸበኹ። ከም ዝጎዳእኩ ክፈልጥ እየ። ኩሉ ኣባላሽየ እየ። ኣብ ህይወተይ ካብ ዝተዋሃበኒ እታ ዝበለጸት ነገር ኢኺ ነይርኪ። ይቕረታ ግበርለይ። ብዘይ ብኣኺ ክነብር ከም ዘይክእል ኣብ ዝሓለፈ ሰሙናት ተዓዚበ ኣለኹ ኢሉ ኣዒንቱ ንብዓት መልአ። ከይነብዕ ዝከላኸሎ ዘሎ መስል። ሕጂ እውን ወላ ሓንቲ ኣይበልኩን። በቃ ስቕ ኢለ ጠመትክዎ። ናባይ ቀሪቡ ምስ ተንበርክኸ፣ "በጃኺ ኣይትኺዲ፣ እዚ ክንእርሞ ንኽእል ኢና። ኣነ ተቐይረ እየ። ቤቲ እንተኾነት ገዲፋትኒ ከይዳ እያ። ሓዳርካ ክሕምስ ጥራይ እየ ተመሊሰ ነይረ ኢላትኒ" ኢሉ ንብዓቱ ሕጂ ግን ክጻወሮ ኣይከኣለን። ናብ መዓጓጉርቱ ወረደ። ሓንቲ ከይበልኩ ሓሊፈዮ ናብ ውሽጢ ኣተኹ። ወላ እኳ ከምዚ ኢሉ እንክሪኦ ሕማቕ ተሰሚዑኒ እምበር ግን ኣይበኸኹን። ንጽባሒቱ ንግሆ ንኣደይን ሓፍተይን ኣብ ገዛ ስዒመ ተፋንየየን። እንደገና ኣብ መዕርፎ ነፈርቲ እውን ኣጥቢቐ ሓቒፈየን ተፋነኽወን። ብፍላይ ሰሊና ሓፍተይ ኣይከኣለትን። ደጋጊማ ንኸይከይድ ትልምነኒ ነይራ። ኣደይ ኣእዳዋ ኣብ መንኮበይ ኣንቢራ፣ "ኪዲ ጓለይ፣ ጽኑዕ የርግጽኪ፣ ሓሳብ ልብኺ ከስምረልኪ። በቃ ንብዓት ሕማቕ እዩ፣ ይኣኽለና" ኢላ ንብዓተይ ብነጸላ ሓበሰትለይ። ንድሕሪት ግልጽ እናበልኩ ተፋነኽወን። እታ ነፋሪት ናብ ሰማይ ተለዓለት። ኣነ ድማ ብመስኮት ጠመትኩ። ትሕቲ ኩሉ ዝፈልጦ ዝነበርኩ ከተማ ንእሽቶ እንዳኾነት ከደት። ኣብ ስዑዲ ምስ በጻሕኩ እቲ ክሊማ ዝተፈልየ ኮይኑ ተሰምዐኒ። እቲ ቋንቋ፣ እቲ ጎደናታት፣ እቲ ህዝቢ ኩሉ ሓድሽ እዩ ነይሩ። ፍርሒ ተሰሚዑኒ። ግን ከኣ ከም ሓንቲ ንስድራኣ ኢላ ዝወጸት ስደተኛ ሓቦ እውን ተሰሚዑኒ ነይሩ። ስርሐይ ኣብ ሓደ ቤተሰብ ሰራሕተኛ ገዛ ኮይነ እየ ጀሚረዮ። እታ ተስርሐኒ ሰበይቲ ሕያወይቲ እያ ነይራ። ምስ ካልእ ልችያ ትበሃል ምሳይ ትሰርሕ ሰራሕተኛ ገዛ ተቐራሪብና ነይርና። ብዙሕ ሕቶታት ኣይትሓተንን ነይራ። ብሓባር ንድቅስ፣ ሙዚቃ ንሰምዕ ነይርና። ንስድራይ ይናፍቕ ስለ ዝነበርኩ ምሸት ምሸት ፈጺመ ዘይልእኾ ደብዳበ ጽሕፍ ነይረ። ሓደ ሓደ ግዜ እውን ሓቂ ሓይሽ ንኣኽሊሉ ይናፍቖ ነይረ። ሰሙናት ናብ ኣዋርሕ፣ ኣዋርሕ ናብ ዓመታት ተቐየረ። ኣብ ስርሐይ ዝሓሸ ኮንኩ። ሓደስቲ ቃላት ተማሂረ ነይረ። ን3 ዓመት በርቲዐ ሰሪሐ ድማ ዕድለይ ቀኒዕኒ ናብ ኣውሮጳ ሃገረ ጀርመን ሰገርኩ። ኣብ ጀርመን ኣብ ሓደ ካፈ ናይ ምትእንጋድ ስራሕ ረኸብኩ። ጎኒ ጎኒ ናይ ሞያ ትምህርቲ ጀሚረ ነይረ። ዝያዳ ፍሽኽ በልኩ። መሊሰ ሰሓቕኩ። ምስ ካብ ብዙሓት ሃገራት ዝመጹ ሰባት እራኸብ ነይረ። ገሊኦም ታሪኾም ይነግሩኒ ነበሩ። ገሊኦም እውን ካብ ቃንዛ ይሃድሙ ነይሮም። ብዛዕባይ ኩሉ ኣይነገርክዎምን። ክዛረቡ ከለዉ ግን ብልቢ ይሰምዑኒ ነበሩ። ኣብ ጀርመን 2 ዓመት ምስ ገበርኩ ምስ ኤፍሬም ዝበሃል ዳግማይ ኣብ ፍቕሪ ወደቕኩ። ብልክዕ እዚ እውን ከይጎድኣኒ ፈርሕ ነይረ፣ ግን ሕያዋይ ሓላዪ እዩ ነይሩ። ኣብ ብዙሕ መዳይ ይሕግዘኒ ነይሩ። ንኣደይን ሓፍተይን ብዛዕባ ኤፍሬም ምስ ነገርክወን ኣዝየን ተሓጎሳ። ሰሊና ሓፍተይ እውን ከም ዝተሓጽየት ገሊጸን ሓጎሰይ ምሉእ ገበራኦ። ኣብ መወዳእታ ስደት ዝወጻእኩሉ ዕላማ ስለ ዘስመርኩ ሕጉስቲ እየ ነይረ። እንተነኣሰ ኣደይን ሰሊና ሓፍተይን ብጽቡቕ ክነብራለይ ስለ ዝጀመራ፣ ዝወሰድክዎ ስጉምቲ ልክዕ ከም ዝነበረ ኣረጋገጽኩ። ሕጂ ኣደ ክልተ ቆልዑን ኣዝያ ምጭውቲ ስድራን ኮይነ እነብር ኣለኹ። ሃገረ ጀርመን ወላ እኳ ብዙሓት ብድሆታት እንተሃለዎ፣ ዘለዎ ናጽነትን ዘለዎ ከም ድላይካ ናይ ምንባር ህይወትን ኣዝዩ ደስ ዘብል ነገር እዩ። ምስ ምንባር፣ ምስ ኤፍሬም ኮይና፣ ምስ ደቀይ ኮይነ ይቃለስ ኣለኹ። ዛንታይ ነዚ መስል ነይሩ። ክሳብ መወዳእታ ስለ ዝተኸታተልኩምኒ ኣዝየ የመስግነኩም። ሓፍትኹም መብርሂት። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።